سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتات حيزنا لكم قريبنا لنا لمكتتالكم بخبر نعدم ኤርትራዊ አትሌት መርሃዊ ከሰተ ትማል ሰንበት ኣብ ኣውስትሪያ ኣብ ዝተኻየደ መበል 18 ውድድር ማራቶን ኦበርባንክ ሊንዝ ዳኑቭ ቀዳማይ ብምውፃእ ተዓዋቲ ኮይኖም ነቲ ውድድር ብ2 ሰዓትን 9 ደቂቃን 6 ካሊታትን ዝዛዘም መርሃዊ ናይ ውልቁ ናይ ማራቶን ክብረ ወሰን ብ3 ደቂቃ ኣመሓይሽዎም ኣብዚ ናይ ትማል ቅድድም ኡጋንዳዊ ፊሊክስ ቾሞንገስን ኬንያዊ ኒኮላስ ሮቲችን ካልኣይን ሳልሳይን ደረጃ ሒዞም ኣብ ናይ ንኮ መደብና ኤርትራዊ ሾረናዊ ኣሌክሳንደር ኢሳቅ ትማል ምሽት ጋንቱ ቢለም ክልተ ኣብ ውድድር ኤሪዲፊዜ ኔዘርላንድ ንክለብ ዝቦለ ክልተ ባዶ ኣብ ዝሰዓረተሉ ፀወታ ንሻብዓይ ተኸታታሊ ግጥም ልዳት መጋጥምቲ ጋንታ ኣብ ዝደፈረሉ ነቲ ሓንቲ ሸቶ ባዕሉ ከቕፅራ እንከሎ ነቲ ሓንቲ ድማ ንወዲ ጋንቱ ዳሚል ዳንኬርሊ ከም ዝኸሸነሉ ሓቢርናኩም ነርና እዚ ኣሌክሳንደር ኣብ ዘሰላሰሎም 12 ግጥማት መበል 12 ጎል ኮይና ዝተመዝገበት ሽቶ ንዝወዳ 19 ዓመት መንእሰይ ኣብ ታሪኽ ኤሪዲፊዜ ኔዘርላንድ ሓድሽ ክብረ ወሰን ከም ዘላበሰቶ ሎሚ ዝረኸብናዮ ሓበሬታ ኣረጋጊጹም ብመሰረት ዝረኸበ ሓበሬታ ኣሌክሳንደር በዛ ጎል እዚኣ እቲ ናይ ፈለማ ወጻእተኛ ወይ ድማ ዘይ ኔዘርላንዳዊ ኣብ 12 ፀወታታት 12 ጎላት ክእቱ ዝኻለት ፀወታይ ንምዃን በቂዕሎም ኣብዚ ሊግ እዚ ቅድሚ ሕጂ ከም ብራዚላውያን ተፃወቲ ሮማሪዮን ሮናልዶን ሾረናዊ ዝላታን ኢብራሂሞቪችን ተወላዲ ኡራጓይ ሉዊስ ሱዋረዝን ካልኦት ዓበይቲ ተፃወትን ዝነጥፉ ክኾኑ እንከሎም ነዚ ኣሌክሳንደር ትማል ዝሰርሖ ታሪክ ግን ክሰርሑ ኣይከኣሉን ቅድሚ ትማሊ ብዓወት ሊቨርፑል ክልተ ብባዶ ዝተዛዘመ ግጥም ነቲ ኣብ 2014 ንሓለቓ ጋንታ ሊቨርፑል ዘጋጠሞ ሽተት ናይ ምባል ናይ ሓደጋን ብሰሩ ድማ ደምበባ ነቲ ዕድል ተጠቂሙ ብስም ጋንቱ ጎል ዘመዝገበሉን ሊቨርፑል ድማ ካብ ጉዕዞ ሻምፒዮን ፕሪምየር ሊግ ዝተጓናደበትሉን ኣጋጣሚ ብዙሕ ክበሃል ቀንዩ ሓደ ካብኡ ወግዓዊ ገጽ ትዊተር ክለብ ቸልሲ ነቲ ጀራርድ ሸተት ኢሉ ዝወደቐሉ ኣጋጣሚ ዘርኢ ቪድዮም ሊቨርፑል አንጻር ቸልሲ ዶ ሰሚዕና ሓቀይ ብዝብል ጽሑፍ ኣሰንያ ብምልጣፋ ቁስሊ ሊቨርፑልን ደገፍታን ክትጎድእ ፈቲና ይኹን እምበር ኣጥቃዓይ ሊቨርፑል ዝነበረ እስጳኛዊ ሉዊስ ጋርሺያ ግዜ ከይወሰደ ነታ ኣብ 2005 ኣብ ግጥም ፍርቂ ፍጻሜ ሻምፒዮንስ ሊግ ኤሮፓ ኣብ ልዕሊ ዛ ለንደናዊት ክለብ ዘእተዋ ጎል እተርኢ ስእሊ ኣብ ትዊተር በቲ ቸልሲ ዝተጠቀመትሉ ቃላት ኣሰንዩ ብምጥቃዕ ግቡእ መልሲ ሂቡ እታ ንሊቨርፑል ናብ ፍጻሜ ዘብጽዓታ ብጋርሻ ተመዝገበት ኣቃታዒት ጎል ሰኪዕት ከይተንከፈት ብተኸላኸላይ ዊልያም ጋላስ ስለዝተመልሰት ሞሪኒዮ ኣብቲ እዋን መስመር ከይሓለፈት ሸቶ ዝተባሃለት ጎስት ወይ ድማ ምትሃታዊት ጎል ብምባል ሰሚዋ ነይሩ ይኹን እምበር ደገፍቲ ሊቨርፑል ብኣንጻሩ መስመር ሓሊፋያ እንተዘይ ሓለፈት እውን ሚላን ባሮስ ብፒተር ቼክ ስለዝተሓንኮለም ንዓና ፍጹም ቅላዕ ንቼክ ድማ ቀይሕ ካርድዩ ዝግባእ ባህልትዮም ኣብ ዜናታት ምስጋር ተጻወቲ ሪያል ማድሪድ ኣብ ሃድን ኤርትራዊ ሾረናዊ ኣጥቃዓይ ኔዘርላንዳዊት ክለብ ቢለም ክልተ ኣሌክሳንደር ኢሳቅ ምስ ባርሴሎናን ቸልሲን ተጸምቢራ ማንቸስተር ዩናይትድ ኣብ ልዕሎም ዓመት 18 ጎላት ኣቕፂሩ ዘሎ ፈረንሳዊ ኣጥቃዓይ ክለብ ሊዮን ሙሳ ደምበለ ተገዳስነት ኣሕዲራ ብጀካዚ ዩናይትድ ብክለብ ሪያል ማድሪድ ንዝድለ ዘሎ ዴንማርካዊ ኣከፋፋሊ ክለብ ቶተንሃም ክሪስቲያን ኤሪክሰን ምስ ክትጽምብሮ እንትዳ ኮይና ብውሕዱ 95 ሚልዮን ፓውንድ ክትከፍል ከም ዘለዋ ተነጊሮም ኢጣልያዊት ክለብ ኢንተር ሚላን ብወገና ነዚ ወዲ 27 ዓመት ኣከፋፋሊ ክትዕድጎ ምስ ክለቡ ዝርርብ ጀሚራ ከም ዘላ ተገሊጹም ኣርጀንቲናዊ ኣጥቃዓይ ዛ ክለብ ማውሮ ኢካርዲ ኣብ መወዳእታ እዚ ዓመት ነዛ ጋንታ ካሓድጋ ምዃኑ ዝተረጋገፀ ክኾን ከሎም ብከባቢ 52 ሚልዮን ፓውንድ ናብ ሪያል ማድሪድ ከምሪሑ ይበሃል ሊቨርፑልን ባየር ሙኒኽን ዓይነን ኣውዲቐናሉ ዘለዋ ጀርመናዊ ኣጥቃዓይ ክለብ አርቢ ሌፕዚግ ቲሞ በርነር ዝመጽእ ዓመት ስፖርት ንዝውድእ ውዕሉ ምሕዳስ ኣብዩ ኣርሰናል 25 ሚልዮን ፓውንድ ዝበጽሕ መፍረስ ውዕል ብማንቸስተር ዝህደን ዘሎ ቤልጂማዊ ተኸላኸላይ ቶተንሃም ቶቢ አልደርቬይለርድ ከፊላ ነተጻዋታይ ክትውኖ ተሊማ ተባሂሉ እንግሊዛዊ ኣከፋፋሊ ክለብ ዌስትሃም ዴክላን ራይስ ኣብ ራዳር ዕድጊ ክለብ ሪያል ማድሪድ ኣትዩ ወከልቲ ክለባት ማንቸስተር ዩናይትድ ፓሪስ ሴን ጀርማንን ዩቬንቱስን ንፀወታ ፖርቱጋላዊ ኣከፋፋሊ ብሩኖ ፈርናንደዝ ኣብ ከተማ ኣቨዝ ተረኺቦም ተዓዚቦምን ገምጊሞምን
ጁቬንቱስ ንኮኸብ ተጻዋታያ ክርስቲያኖ ሮናልዶ ንምሕጓዝ 325 ሚልዮን ዩሮ ከተውፅእ ምዃና ተፈሊጡ ጁቤ ምዚ ፖርቱጋላዊ ጀሚራቶ ዘላ ፕሮጀክት ከዕወተላ ምእንቲ ከም ሓገዝ ንዕኡ ምዃኑ ዝግለጽ ዘሎ እዛ ዓርሙሽ ኢጣልያዊት ጋንታ ምስ ፍሉጣት ደለልቲ ሪዮ ማዮላን ጆርጂዮ መንደስን ተሻሪኻ ንፖል ፖግባ ንውልዶ ተጻወቲ ፖርቱጋላዊ ጆዋው ፊሊክስን ሆላንዳዊ ማቲያስ ዘላይኽትን ኣብ ጎኒ ሮናልዶ ክረኣዩያ ተጽዕር ዘላ ንጉስ ኩዕሶ እግሪ ዓለም ብራዚላዊ ፔሌ ኣብ ሳኦ ፓውሎ ብራዚል ዕውት ናይ ጸጸር ኩሊት መጥባሕቲ ከም ዘካየደ ተፈሊጡ ንዝቐጸለ ምትክትታል ድማ ኣብ ፓሪስ ሕክምናዊ ረድኤት ክወስድ ከም ዝቐነን ብከም ኔይማር ዝኣመሰሉ ፍሉጣት ሰባት ከም ዝተበጽሐኑን ይፍለጥ ወዲ 78 ዓመት ፔሌ ኣብ ዝሓለፈ ዓመታት ሒዙ ብናይ ኩሊትን ፍሕኛን ጸገማት ክሳቐ ምጽንሑ ይፍለጥ በማንቸስተር ዩናይትድ ማንቸስተር ሲቲ ጁቬንቱስ ባርሴሎና ሪያል ማድሪድ ዝህደን ዘሎ ፖርቱጋላዊ ጆዋው ፊሊክስ ስለን ብዝሰዳሉ ጎራዙ ተሸጊሩ ምህላው ገሊጾም ዘዘመዝገብክዎ ዓወት ኣብ ኣዋል ተፈላጥነት ክህልወኒ ሓጊዝኒ ብዙሓት ኣመራኺቢ ብዙሃን ስእለን ሰዳሊ ኣለዋ ወረ እና ሓንሳሲ ዕርቃነን ወፂንን ዝሰዳለይ ብዛዕባ ዓርኪ ክህልወኒ ኣይሓስብን ገና ንእሽተየ ዘለኹም ንኹሉ ጊዜ ኣለዎ ክብል ነዚ ንእሽተይ ክርስቲያኖ ሮናልዶ እናተባህለ ዝፅዋዕ ዘሎ ተጻዋታይ ብዛዕባ እዚ ጉዳይ ይዛረብ ፖሊስ ሳውዝ ዮርክሻየር ዓዲ እንግሊዝ ድሕሪ ጾታ ፍሊንትውድን ብራንስሊን ኣብ መንጎ ጄይ ባርተንን ኣሰልጣኒ ብራንስሊን ኣጋጢሙን ዝበሃል ዘሎ ባእሲ ኣመልኪቱ ጸብጻብ ክቕርብ ምዃኑ ኣፍሊጡ ብኣካታዒ ጠባይ ዝፍለጥ ጄይ ባርቶን ኣብዚ ጋንቱ ብብራንስሊ 4-2 ዝተረታዓትሉ ግጥም ድሕሪ ምዝዛምቲ ጾታ ናብ መቐየር ክዳን ኣብ ዘምርሕሉ ዝነበሩ እዋን ነዚ መጋጥምቱ ኣሰልጣኒ ከም ዘግሰጦ እዩ ዝግለጽ ዘሎ ዳንኤል ሰንደል ብድሕሪዚ ካብ ገጹ ደም ከም ዘፍስስ ዝገበሮ ባእሲ ሕክምናዊ ረድኤት ክግበረሉ እንከሎ ጆይ ባርተን ብወገኑ ካብቲ ስታድዮም ንቑሩብ ግዜ ንኸይወፅእ ብፖሊስ ከም እተኸልከለ ተፈሊጡሎም ወዲ 36 ዓመት ጆይ ባርተን ዝሓለፈ ዓመት ንሱን ውሉፍ ምንባሩ ብዝገለጾ ናይ ቁማር ገበን መሰረት ድሒሩ ብ5 ወርሒ ዝቐነሰ ዝወሃቦ ናይ 18 ኣዋርሒ እገዳ ምስ ወድኡ መዝነት ምስልጣን ተረኪቡ ባርቶን ኣብ ታሪኹ ናብ ፖሊስ ምምልላስ ዘይምነው ምዃኑ ዝፍለጥ እዩ ሓደ እዋኑን ብባእሲ ናይ 77 መዓልቲ ማእሰርቲ ተበይኑሉ ነይሩ እዩ ኣብ ኩዕሶ እግሪ ዕድል ልምዲ ታሪኽ ካልእን ናቱ ባህሊ ኣለዎም ንኣብነት ሓንቲ ጋንታ ዋላውን ኣብ ሕማቕ ኩነታት ኣብ ሜዳኣ ብኻልእ ጋንታ ንኸይትሰዓር ተጻወታ ደም ክርህፁ ይረኣዩ ሊቨርፑል ን15 ዓመት ኣብ ሜዳ ኣኒፊልድ ንማንቸስተር ሲቲ ኢዳ ዘይሃበትሉ ናይዚ መርኣያ ክኸውን ይኽእል እዩ ኣሮን ራምሲ ሸቶ ምስ ዘመዝግብ ግድነት ፍሉጣት ሰባት ዝሞቱ ምዃኖም ከም ኣሰልጣኒ ሪያል ማድሪድ ዚነዲን ዚዳን ናይ ፍጻሜ ጸወታታትን ሚልነር ንሊቨርፑል ሸቶ ምስ ዘመዝግብ ዘሬድስ ተሳዒሮም ዘይፈልጡ ምዃኖም ከም ኣርጀንቲናውያን ኣብቲ ዝምክሕሉ ሜዳ ላ ቦምቦኔራ ንፈልማ ግዜ ምስ ተሳዕሩ ዝተጸለሉ ዝዝክሮ ምን ኣሎም ፈረንሳውያን አንቶን ግሬዝማን ሸቶ ምስ ዘመዝግብ ንምንታይ ከም ዝቆስኑ ትፈልጡ ዶ ንሱ ንልዳት እንተደፊሩ ስለዘይድፈርዩ ካል ኣይኮነን ጉዳይ ህቡብ ኣሜሪካዊ ሙዚቀኛ ድሬክ ድማ ኣብዚ ሕጂ እዋን ኣቓልቦ ሲሒቡ ዘሎ ጉዳዩ ንሱ ምስ ኩዕሶ እግሪ ፍቕሪ ከም ዘለዎ ምግላጽ ምስ ዝተፈላለዩ ተጻወቲ ክሰኣል ተራእዩ ነዚ ሲዒቡ ኣብ ዝህሉ ጾታ ድማ ጋንታታቶም ተጻወቲ ግዳይ ይኾና ኦባምያንግ ኣጉዌሮ ፖግባ ሳንቾ ኣቐዲሞም ስእሊ ተሳኢሎም ንጋንታታቶም ግዳይ ዝገበሩ እዮም ትማሊ ድማ ላይቪን ኩርዞዋ ንፒኤስጂ 5-1 ኣስዒርዋ እዚ ግን መርገም ድዩ ወይስ ካልእ ነገር ስለ ዘለዎ እዩ ዶስ ባዕልኹም መልእዎም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን